መድኃኔዓለም የለን ዝሰአኖ አማኑኤል የለን ዝሰአኖ ንሱ ካልከወፅእ ኣኽራን ሜዳ ይኾኑ ኣማኑኤል። ሰላም ናይ ብርሃን ዩቲዩብ ቻናል ተኸታተልቲ ኣሕዋተይ ከመይ ትቕንዩ ድሓን ዲኹም? ኣነ ሰላም እየ እግዚአብሔር ይመስገን። ከምቲ ሰላም ዘለኽዎ ሰላም ክትኮን ድማ በዓልቲ ሙሉእ ተስፋ እየ። እሽኒ ነዛ ቻናል ሓደሽቲ ንዝኾንኩም ሰብስክራይብ እናገበርኩም ቤተሰብ ኩን ኢኹም ኣሕዋተይ። እንኳዕ ድማ ንዓመታዊ ክብረ በዓል ናብ እመቤት ወላዲተ ኣምላክ ህንፀተ ቤታን ቅዳሴ ቤታን ብሰላም ኣብፅሕና ኣውፅሐኩም ክብለኩም ይደሊ። ሎሚ ዓመታዊ ክብረ በዓላት ሰነ 2021 ህንፀተ ቤታና ቅዳሴ ቤታ እዩ ማለት እዩ። እንኳዕ ኣብፅሐና ንዓመታ ከምዚ ድማ ቤታ እንሕልፎ ጊዜ ግበረና ኣሜን። ክብረ በዓል ሰነ 2021 ህንፀተ ቤታን ቅዳሴያን እዩ። ሃነፀ መቕድሶ በኣርያም መቕደሱ ኣብ ኣርያም ሰርሐ። ቅዱስ ጳውሎስን ቅዱስ ባርናባስን ናብ ፊልጵስዮስ ዓዲ ኣትዮም ናብ እግዚአብሔር ቃል ብሰፊሑ ምስ መሃሩ ናብ ፊልጵስዮስ ህዝቢ ብናይ እዞም ቅዱሳን ሃዋርያት ቃለ ስብከተ ሰሚዖም ኣሚኖም ተጠመቑ። እዞም ቅዱሳን ሃዋርያት ዝግብኦም ስራሕ ምስ ሰርሑ ናብ ካሊእ ዓዲ ቃለ እግዚአብሔር ክምህሩ ዘይተምሃረ ህዝቢ ስለ ዘለው ናብኡ ክንኸይድ ኢና። ንስኻትኩም ሰብኣ ፊልጵስዮስ ግና ብእምነትኩም ጠንክሩ ጽንዑ ነብስኹም ሓልው ኢሎም ክሰናበትዎም ከለው እቶም ዓዲ ድማ እሺ ኢሎም ተቐበልዎም። ካብዚ ንድሓርን ናብ ኣምልኾ ጣዖትን ናብ ባዕዳን ኣምልኾን ከይትኸዱ ኢሎም ቃለ ወንጌልን መሃርዎም። ከምኡ እንታይ ኢልኩምና ደኣ ናይ ጸሎተ ቤት ሃውና ስሩሕና ኢሎም እቶም ህዝቢ ሓተትዎም። ናይ ፊልጵስዮስ ህዝቢ ሕቶ ቅዱስ ጳውሎስን ቅዱስ ባርናባስን ናብ ቅዱስ ጴጥሮስን ናብ ቅዱስ ዮሃንስን መልእኽቲ ጽሒፎም ናብ የሩሳሌም ከተማ ለኣኹ። ምክንያቱ ናይ ቅዱሳን ሃዋርያት መራሕቲ ቅዱስ ጴጥሮስ ፓትርያርክ ቅዱስ ዮሃንስ ድማ ተራዳኢ ፓትርያርክን እዮምን ዝነብሩ ነው። ብዘይ ጎይታና ኢየሱስ ክርስቶስ ፍቓድ ሓደ ነገር ክትሰርሑ ኣይትኽእሉን እሞ ንስኻትኩም ድማ ጸልዩ ንሕና ኮላይ ናብ እግዚአብሔር ክንጽሊ ኢና ኢሎም ሰብኣየ ሒዞም ምስ ወድኡ ጎይታናን መድሓናን ኢየሱስ ክርስቶስ ብሎሚ ዕለተ ሰነ 20 መዓልቲ ካብ ርሑቕን ካብ ቀረባን ዝነብሩ ደቂ መዛሙርቱ ሃዋርያት ብደመና ጽዒኑ ፊልጵስዮስ ዓዲ ኣከቦም። 20 ሰነ ህንፀተ ቤታ ናይ ኣደና ቅድስቲ ድንግል ማርያም ከምኡውን 21 ሰነ ቅዳሴ ቤታን ናይ እመቤትና ድንግል ማርያም ወላዲተ ኣምላክ ክብረ በዓል እዩ። እዚ ከዓ ክብረ በዓልን ናይታ ንመጀመርታ ጊዜ ብስም ቅድስቲ ድንግል ማርያም ኣብ ፊልጵስዮስ ዓዲ ቤተ ክርስቲያን ተሃኒፃ ቤተ ኣምራትን ብጸሎት ቅዳሴ ዝኸበረት መዓልቲ ፍስሓ ወሃሴት እያ። እግዚአብሔር ይመስገን። ኣቐዲሞም ቅዱሳን ሃዋርያት ብዛዕባ ህንፀተ ኣብያተ ክርስቲያናት ብጾምን ብጸሎትን ምስ ለመኑ ጎይታናን መድሓናን ኢየሱስ ክርስቶስ ተገሊጹ እዛ ዕለት እዚኣ ብስም ኣደይ ማርያም ቤተ ክርስቲያን ክሃንጽ ፈቒደ ኣለኹ ብምባል ናብ ሸነኽን ምብራቅን ፊልጵስዮስ ዓዲ ኣውፅኦም። ብተኣምራት እቲ ኣእማንን ከም ስምዒ ከም ሽምዓ እናመኸኸሎም ቤተ ክርስቲያንን ሃኒጾም ምስ ወድኡ ጎይታናን መድሓናን ኢየሱስ ክርስቶስ ተገሊጹ ቅዳሴ ቤታ ስርዑ ንህዝቢ ቁርባንን ከቕርቦምን ክቅድሶምን ክባርኾምን ሎሚ ዕለት 21 ሰነ ድማ በዓል ክገብሩ ፈቓዱ ኾነ። ንሱ እውን ብደም ክርስቶስ ተሃኒጾም ኣብያተ ክርስቲያናትን ተዋሂሎም ኣብ ቤተ ክርስቲያን ዝተፈትፈተ ስጋኡ ወደሙ ተቐቢሎም ኣምልኾቱ ዝፈጸሙሉ ምእመናንን እዮም። ፊልጵስዮስ ዓዲ እዚኦም ቅዱሳን ሰባካውያን ሃዋርያትን ብቅዱስ ጴጥሮስን ዝምርሑ እንተኾነ እኳ ማሕበረ ክርስቲያን ተዋሂሎም ካብ ጽንፈ ክስካብ ጽንፈ ዘይሮም የምህሩ እምበር ክስካብ ድሓር እዚ ዝተባህለ ህንፃ ቤተ ክርስቲያንን ኣይሰርሑን ነይሮም። ሓደ ጊዜ ኣብ ማርያም ኣዶ ማርቆስ ቤት
ሓደ ግዜ ድማ ዝበዝሐ ቤተ ምኩራብን እናኣተው እዮም ኣምልኾቱ ዝፍጽሙ ዝነበሩ። ብዘይ ናሃተይ ፍቓድ ሓንቲ እኳ ክትገብሩ ኣይትኽእሉን ኢኹም። ዮሃንስ ምዕራፍ 15:5 ኣብ ኣርባዕቲኡ ማዕዘን ዓለምን ተዘርጊሖም ዝነበሩ ሃዋርያት የሩሳሌም ከተማ መንበረ ጵጵስና ስለ ዝነበረት ብሕማቕን ብጽቡቕን ዝገጠሞም ኩሉ ምስ እግዚኣብሔር ኮይኖም ፍታሕን ዝረኽበላ ከተማ የሩሳሌም እያ ዝነበረት። ብዙሕ ስራሕን ስለ ዝሰርሑላ መንበሮምን መዲኖኦምን መቐመጢቶም መተኣኻኸቢቶም ስለ ዝኾነት ቅዱሳን ሃዋርያት ሰውዓየ ምስ ወድኡ ጎይታ ተገሊጹ ዝረሓቑ ኣቕሪቡ ዝሞቱ ኣተስኡ ኣብ ፊልጵስዩስ ዓዲ ኣከቦም። 3 መዓልቲ ኣእማን ተረሓሒቖምን ዝነበሩ ኣቕሪቡ ንኣሽተያት ዝነበሩ ዓበይቲ ገበሮም። ስፍሓቱ 12 እመትን ቁመቱ 24 እመትን ገይሩ ንእግዚኣብሔር ዝሰኣነ ነገር የለን እዩ ለኪዑ ሃቦም። ሃዋርያት እውን እቲ እምኒ ናብ ሓዊ ከም ዝገበርካዮ ሽምዓ ለስሊሶሎም እንተ 3 ኣእማን ብሓቂ ተሰሪሐን እየን። ቤተ መቕደስ ቅድስተ ቅዱሳን ቅኔ ማህሌት ኮይኖም ተሰሪሖም ዓበይቲ ቤተ ክርስቲያንን ኮነ። እዚ ዝኾነ ኣዴና ቅድስቲ ድንግል ማርያም ናብ ሰማያት ምስ ዓረገት 4 ዓመት ንድሕሪትን እዩ ዝኸውን ዘሎ። ሰነ 20 መዓልቲ ህንጸተ ቤታ ኢና እነኽብሮ ነዚ ብምስዓብን እዩ። ብሰነ 20 ተጀሚሩ ሽዑ ንሽዑ ዝተወድአ ቤተ ክርስቲያን ቅድስቲ ድንግል ማርያም ሰነ 21 ህብስተ ሰማያዊ ጽዋዕ ሰማያዊ ወረደሎም። ጎይታ ሰራኢ ካህንን ቅዱስ እስጢፋኖስን ሊቀ ዲያቆናት ሰርዐ ዲያቆን ቅዱስ ጴጥሮስን ተራዳኢ ካህን ዝተረፉ ሃዋርያትን በብማዕርጎምን ልኡኻን ኮይኖም ጎይታ ቀዲሱ ኣቕሪብዎም እዩ። ጎይታናን ኣምላክናን መድሓኒናን ኢየሱስ ክርስቶስ ባዕሉ ቀዲሱ ቤተ ክርስቲያንን ቀደሳ፣ ኣኽበራ፣ ኣመልክዓ፣ ኣጌፃ፣ ንሃዋርያት ስርዓተ ምስጢርን ሃቦም ኣርአዮም በለ። ህንፃ ቤተ ክርስቲያን ብተኣምራትን ሰሪሑ ኣርአዩ። ስርዓተ ቤተ ክርስቲያን ሰሪዑ ቀዲሱ ኣምሂሩ እዩ። ሎሚ ዕለት ጀሚርኩም ንስኻትኩም እውን ከምዚ ስርዓተ ግበሩ ኢሉ ንሃዋርያትን ኣዚዝዎምን ናብ ሰማያት ዓረገ። ህንፃ ቤተ ክርስቲያን ብሓዲስ ኪዳንን ንመጀመርያ እዋን ኣብ ፊልጵስዩስ ዓዲ እዩ ተጀሚሩ። ካብኡ ንድሓረን እዩ ኣብ መላእ ዓለምን ዘሎ ቤተ ክርስቲያን ክስራሕን ዝኸኣለ። እዚ እውን ምስጢር ዘለዎ ስራሕ እዩ። ስፍሓቱ 12 እመት ምዃኑ ናይ 12 ሃዋርያት ቁመቱ 24 ምዃኑ ድማ ናይ 24 ካህናተ ሰማይን 3 እምኒ ናይ ስላሴ ሓድነትን ሰለስትነትን ብሰለስተ እምኒ ምስርሑ ቅድስተ ቤተ ክርስቲያን ኣብ ወልድ ወመንፈስ ቅዱስን ብኣካልን ብስም ብግብርን 3 ምዃኖምን ንምግላጽን ሰለስቲኦም ኣእማን ኣብ ልዕሊ ሓደ ምዃኖምን ናይ ስላሴ ሓድነትን ኣብ ወልድ መንፈስ ቅዱስን ብባሕሪ ብመለኮት ብስልጣን ብፍቓደ ብባዕርና ሓደ ምዃኖምን ንምግላጽን እዩ። ብእምኒ ዝገበረሉ ምኽንያትን በቲ ግዜ ንሱ ከም እምኒ ጸኒዑ ኣብ ክሕደትን ወዲቑ መንጸፍ ደይን ወሪዱ ብዲያብሎስን ዝቅጥቀጥን ዝነበረ ትውልዲ ኣዳም ግብሪ ኣሕዛብ ገዲፉ እቲ ከም እምኒ ናብ ክሕደትን ጸኒዑ ወዲቑ ዝነበረ ኣብ 1500 ዘመን ብክርስቶስ ጸኒዑ ኣብ ቤተ ክርስቲያንን ኣምልኾቱ ከም ዝፍጽምን ንኽገልጽን ገበሮ ብእግዚኣብሔር ሓይሊ እዩ። ናይ ፊልጵስዩስ ቤተ ክርስቲያን መጀመርታ ብድንግል ማርያም ወላዲተ ኣምላክ ስም ምዃኑ ሓዲስ ኪዳን ምኽንያት ድሕነትን ንሳ ድንግል ማርያም ምዃና ንምግላጽን ኣባ ኤፍሬምን ብውዳሴ ማርያም ከምዚ በለ። ኣኽሊል ትምክሕትና ጀማሪት ድሕነትና መሰረት ንጽህናና ብድንግል ማርያም ኮነ። ምእንቲ ድሕነትና ሰብ ዝኾነ ኣካላዊ ቃል እግዚአብሔር ወለደትና ብርግጽን ሰብ ኮይኑ እንተ ተወለደ እውን ፍጹም ኣምላክን እዩ። ንሳ ከዓ ብድንግልና እንተላ ወሊዳቶ እያ እሞ ናይ ምውላዳ ሓይሊ ክንገር ዘይኽእል እዩ። ቅዱስ
ሉቃስ ከም ዝገለጾ ንእግዚአብሔር ዝሳነ ነገር የለን ከም ዝበሎ ሰለስተ ኣእማንን ተረሓሒቆምን ቆይሞምን ዝነበሩ ብቃሉ ጸኒዑ ብመንፈስ ቅዱስን እሳተ ነበልባላዊ ሓዊ ኣቅሊጡ ዕጹብን ድንቅን ዝኾነ ቤተ ክርስቲያንን ብተኣምራት ብዝገርም ነገርን ሰርሖ። እግዚአብሔር ወልድ ነዚ መንክርን ዝኾነ ምስጢር ምስራዓየ ብርሃነ ዓለም ቅዱስ ጳውሎስ ንቆሮንጦስ ሰባትን ከምዚ በሎም ንቑሑ፣ ኣብ እምነትኩም ጽንዑ፣ በርትዑ፣ ጠንክሩ፣ ኩሉ ነገርን ብፍቅሪ ግበርዎ ኢሉ ዝምሃሮምን ዘጽናዕኖምን ካብኡ ብምልዓልን ዝገበሮ ኣስተምህሮ እዩ። ንእግዚአብሔር ዝሳነ ነገር የለን እዩ። ሎሚ ሰነ ዕለት 20 ከምኡ ድማ ሰነ 21 መዓልቲ ሰለስተ ኣእማን ብቃለ ጥራሕ ብምእዛዝን ስሙን ዝኾነ ቤተ መቅደስን ተሰሪሑ እዩ። እግዚአብሔር ክናገርን ከሎ ባሕሪ ቃላያትን ማያትን ሰማያትን ምድርን ኣድባረ እምባታትን እጽዋት ነፍሳትን ኩሎም ፍጥረታትን ብቃሉ ይእዘዙ እዮም። ኩሉ ዝፍጽምን ዝገብርን እግዚአብሔር አምላክ እዩ እሞ ሰነ 20 መዓልቲ መቅደሱን ሰሪሑ ብጽባሒቱ ብ21 መዓልቲ ድማ እመቤትና መንበር ገይሩ ባዕሉ ሰራዒ ካህን ኮይኑ ቅዱስ ጴጥሮስ ተራዳኢ ካህን ቅዱስ እስጢፋኖስን ድማ ሰራዓይ ዲያቆንን ገይሩ ቀዲሱ ንኩሎም ሐዋርያትን በአምልኽነቱ ሓይሊ ኣቅሪብዎም እዩ። ጎይታ ሰማይን ምድርን ዝኾነ እግዚአብሔር ባዕሉ ዝኸበረ ዝደመቐ ከም ዝገበሮ ናይ ሐዋርያት ሕይወትን ዝባረኸ ዝቀደሰ ናይ ኩላትና ህዝበ ክርስቲያን ይባርከናን ይቀድሰናን። አሜን። ናይ እመቤት ወላዲት አምላክ ጸጋን በረኸታን ረድኤታን ጣዕማን ፍቅራን ምስ ኩላትና ይኹን። ንዓመተ ከምዚ ድማ ኣብ ቤታ ነወሎ ይግበረና ማለት እዩ። ነዚ መስልና ሎማዓንቲ ማለት ሕዋተይ ብዛዕባ ናይ እመቤት ወላዲት አምላክ ቅዳሴ ቤታና ህንጻተ ቤታ ማለት እዩ። ካብ ኣናባይ እንጋንጋ ነወልከ ይቅርታ ማለት እዩ። ብኻሊእ መደብ ሳብ መጻኩም ድማ ሰናይ ቀን የለን ዝሰአኖ አማኑኤል የለን ዝሰአኖ